ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ 7 ሕዳር ዝተዳለወ ዜና እንሆ። ዜና ሒዘልኩም ቀሪበ ዘለኹ ናጽነት በርሄ። ብመጀመርታ ኣርእስታቱ። ኣብ ደንጎሎ ብኮም ዝሰላሰል ምዕቃብ ማይን ሓመድን ኣድማዒ ውጽኢት ይርከቦ ኣሎ። ኣብ ከተማ ዓዲ ዃላ ኣብ ጥዕና ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ተሰነይ ግራውቲ ስድራ ስውኣት ብወፈራ ይዕጸድ ኣሎ። ሃገራት ኤውሮጳ ጸጥታዊ ሓይለን ከደንፍዓ ፕረዚደንት ፈረንሳ ጸዊዑ። ሩስያ ናብ ክሊ ኣየራ ከም ዝቐረበት ንዝገለጸታ ነፋሪት ኣሜሪካ ዓጊታ። ዝርዝር ዜና። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደንጎሎ ፍግረ መሬት ብምክልኻል ጸጋታት ማይን ሓመድን ንምዕቃብን ዝተኸለለ ሕዛእቲ ንምስሳንን ዘካየዱ ወፈራታት ኣድማዒ ውጽኢት ይርከቦ ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ዓመታት ዘካየድዎ ንጥፈታት ምዝላይ ኣብ ምርጋእ ኣከባቢ ልዑል ኣበርክቶ ከም ዝገበረ ብምግላጽ፣ ኣብ ሰሙን ሰለስተ መዓልቲ እናወፈሩ ብዝለዓለ ይቕጽልዎ ከም ዘለዉ ኣብሪሆም። እቲ ዕዮ ብክኢላ ሕርሻ እናተመርሐ ኣብ ዝተጸንዐ ከባቢታት ይካየድ ምህላዉ ብምሕባር ድማ፣ ቅድሚ ክራማት ባሕሪ ንኽዛዘም ጻዕርታቶም የሐይሉ ከም ዘለዉ ገሊጾም። ኣብ ምምሕዳር ከባቢ ደንጎሎ ዝርከብ ሃገራዊ ሕዛእቲ ብህዝቢ ብዝግበረሉ ሓለዋ ኣብ ጽቡቕ ከም ዝርከብ ወኪል ኤሪና ሓቢሩ። ኣብ ከተማ ዓዲ ዃላ ብጉድለት ጽሬት ዝመጽእን ዝመሓላለፍን ሕማማት ንምክልኻልን ንምግታእን ዝሕግዝ ኣስተምህሮ ንወነንቲ ትካላት ወሃብቲ ኣገልግሎት ቱሪዝም ተዋሂቡ። ኣብቲ ኣስተምህሮ ኣብ ዝሓለፈ ዓመታት ብዝተኻየደ ኣድማዒ ንጥፈታት ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ኣብ ምቁጽጻር ዓበይቲ ዓወታት ከም እተመዝገቡ፣ ነዚ ንምዕቃብ ናብ ዝበለጸ ደረጃ ንምስጓም ድማ ንቑሕ ተሳትፎ ሕብረተሰብ ክዓዝዝ መዘኻኸሪ ቀሪቡ። ብዘይካዚ፣ ተርእዮ ማይ ወለድ ሕማማትን ብጉድለት ጽሬት ዝኽሰቱ ሕማማትን ንምክልኻል፣ ህዝቢ በብከባቢኡ ክገብሮ ብዛዕባ ዘለዎ ዕማም ብሰፊሑ በሪሁ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምቁጽጻር HIV ኤድስ ኣቶ ኣሰፋው ገብረሚካኤል ኣብ ዝሃቦ መግለጺ፣ ሚኒስትሪ ጥዕና ምስ መሻርኽቱ ብምውሃድ ሓድሽ መልከፍቲ ንምግታእ ኣበርቲዖም ይነጥፉ ከም ዘለዉ ብምሕባር፣ ውሑስ ህይወት ንምምራሕ ዜጋታት ጥንቁቕ ኣካይዳ ክኽተሉ ተላብዩ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ብወገና፣ ኣፍልጦን ረብሓታትን ንጥፈታት ቱሪዝም ንምዕባይ ኣብ ዝካየድ ዘሎ ጻዕሪ፣ ወነንቲ ወሃብቲ ኣገልግሎት ትካላት ስሉጥን ጽፉፍን እንግዶት ከረጋግጹ፣ ኣብ ትካላቶም ዝጥቀምሉ መወዓውዒታት ድማ ንባህልን ክብርታትን ሕብረተሰቦምን ሃገሮምን ዝውክል ክኸውን ኣተሓሳሲባ። ብዘይካዚ፣ ኣብ ኣዋጅ ሕጊ ዕዮ ዝምድና ኣስራሕን ሰራሕተኛን፣ ከምኡ እውን ኣብ መንጎኦም ክሰርጽ ዘለዎ ኣመለኻኽታ ዘተኮረ መብርሂ ከም እተዋህበ ወኪል ኤሪና ሓቢሩ። ኣብ ንኡስ ዞባ ተሰነይ ብምትሕብባር ህዝብን ኣብቲ ከባቢ ዘለዉ ኣባላት ሓይልታት ምክልኻልን ግራውቲ ስድራ ስውኣት ብወፈራ ይዕጸድ ኣሎ። ኣብ ምምሕዳር ንኡስ ዞባ ተሰነይ ሓላፊ ምክትታል ምምሕዳራት ከባቢ ኣቶ ተስፋሚካኤል መንግስተኣብ ንኤሪና ኣብ ዝሃቦ ሓበሬታ፣ እቲ ዝዕጸድ ዘሎ ዘራእቲ ኣቐዲሙ ብወፈራ ብጥርኑፍ ዝተሓርሰ 100 ሄክታር ምዃኑ ብምጥቃስ፣ ንዝተወስደ ተበግሶ ሞጊሱ። ሓገዝ ዝተገብረሎም ስድራ ስውኣት ብወገኖም፣ እቲ ወፈራ መቐጸልታ ናይቲ ህዝብን ምምሕዳርን ብቐጻሊ ዝገብረሎም ገንዘባውን ዓይነታዊ ምድግጋፍ ምዃኑ ብምሕባር ምስጋናኦም ኣቕሪቦም። ምትሕግጋዝ ካብ ኤርትራዊ ክብርታት ምዃኑ ዝገለጹ ተሳተፍቲ ወፈራ፣ ንስድራ ስውኣት ዝገብርዎ ሓገዝ ሕልናዊ ዕግበት ከም ዝፈጥረሎም ኣረጋጊጾም። ኣብ ንኡስ ዞባ ተሰነይ ኣብዚ ዓመት እዚ ብሕርሻ ንዝናበራ 100 ደቂ ኣንስትዮ መሬት ብምድላው፣ ኣብ ኩሉ ሕርሻዊ ንጥፈታት ደገፍ ከም እተገብረለን ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ካብቲ ንዘይምምዕባል ዝተወሰነ ኣጽዋር ዝምልከት ምስ ሩስያ ዝጸንሓ ውዕል ምውጻኣ፣ ጸጥታ ሃገራት ኤውሮጳ ኣብ ሓደጋ ክኣቱ ከም ዝኽእል ፕረዚደንት ፈረንሳ ኢማኑኤል ማክሮን ኣጠንቂቑ። ፕረዚደንት ማክሮን ብ5 ሕዳር ኣብ ዝሃቦ መግለጺ፣ ብሰንኪ እቲ ስጉምቲ ኣብ ኤውሮጳ ክስዕብ ዝኽእል ስግኣት ንምዕጋት፣ ኣባል ሃገራት ኤውሮጳዊ ሕብረት ዓቕሚ ምክልኻለን ከደንፍዓ እዋኑ ምዃኑ ኣፍሊጡ። ሃገራት ኣብ ኣሜሪካ ንዝጸንሐን ናይ ምክልኻል ጽግዕተኛነት ከጉድላ ከም ዝግባእ እውን ፕረዚደንት ማክሮን ወሲኹ ሓቢሩ። ፕረዚደንት ኢማኑኤል ማክሮን ሃገራት ኤውሮጳ ካብ ጽግዕተኛነት ኣሜሪካ ንምውጻእ ጸጥታዊ ሓይለን ከደንፍዓ ኣብ ዝሓለፈ ወርሒ ነሓሰ ምጽውዑ ይግለጽ። ኣሜሪካ ንዘይምምዕባል ኣዕነውቲ ኣጽዋር ብዝምልከት ኣብ 1987 ምስ ሩስያ ካብ ዝኣተወቶ ውዕል ክትስሕብ ድሕሪ ምውሳና ካብ ሓያሎ ሃገራት ተቓውሞ ከም ዝገጠማ ጸብጻባት ይሕብሩ። እቲ ስጉምቲ ንጸጥታ መላእ ዓለም ብኣሉታ ከም ዘጸሉ ክኢላታት ስግኣቶም ይገልጹ ኣለዉ። ሩስያ ናብ ክሊ ኣየራ ከም ዝቐረበት ንዝገለጸታ ናይ ስለያ ነፋሪት ኣሜሪካ ብ5 ሕዳር ዓጊታ ከም ዘሰጎገት ሓቢራ። እታ EP-3 ዝዓይነታ ናይ ስለያ ነፋሪት ኣብ ክሊ ኣየር ጸሊም ባሕሪ ኮለላ ኣብ እተካይደሉ ዝነበረት እዋን ናብ ዶባት ሩስያ ከም ዝቐረበት እዩ ሚኒስትሪ ምክልኻል እታ ሃገር ኣፍሊጡ። እቲ ናይ ምዕጋት መስርሕ ውሑስ ምንባሩ ዝሓበረ ሚኒስትሪ ምክልኻል ሩስያ፣ ኣሜሪካ ተመሳሳሊ ንጥፈታት ካብ ምፍጻም ክትቁጠብ ጸዊዑ። ይኹን እምበር፣ እታ ነፋሪት ኣህጉራዊ ሕጊ በረራ ከም ዘይጠሓሰት እትገልጽ ኣሜሪካ፣ እቲ ብሩስያ ዝተወስደ ስጉምቲ ንፓይሎትን ሰራሕተኛታትን ኣብ ሓደጋ ዘእቱ ምንባሩ ወቒሳ ኣላ። ሩስያ ክሊ ኣየራ ከም ዝጥሕሳ ንዝገለጸተን ነፈርቲ ኣሜሪካ ከተዓግትን ከተሳጉግን እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ቅድሚ ምዝዛም ኣርእስታቱ ክደግመልኩም። ኣብ ደንጎሎ ብኮም ዝተሰላሰለ ምዕቃብ ማይን ሓመድን ኣድማዒ ውጽኢት ይርከቦ ኣሎ። ኣብ ከተማ ዓዲ ዃላ ኣብ ጥዕና ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ተሰነይ ግራውቲ ስድራ ስውኣት ብወፈራ ይዕጸድ ኣሎ። ሃገራት ኤውሮፓ ጸጥታዊ ሓይለን ከደንፍዓ ፕረዚደንት ፈረንሳ ጸዊዑ። ሩስያ ናብ ክሊ ኣየራ ከም ዝቐረበት ንዝገለጸታ ነፋሪት ኣሜሪካ ዓጊታ። ዜና ኣብዚ ይፍጸም።